እዚ ወትሩ በዚ ሰዓት እዚ ዝቐርብ ዓለም ምስ ኮሮና ቫይረስ ከመይ ውዒላ ዝብል ዜናዊ ሓበሬታ እዩ። ምስ ጋዜጠኛ ኤልሳ መንግስተኣብ ብሓባር ብምዃን ንሎሚ ዕለት ዝተዳለወ ሒዝናልኩም ቀሪብና ኣለና። ምክትታልኩም ንዕድም። ኤልሳ፣ ሎሚ ዓለም ምስ ኮሮና ቫይረስ ብዜናዊ መልክዕ ከመይ ውዒላ? ሕራይ ተስፋኣለም፣ መጀመርታ ኣብዚ ሰዓት እዚ ዝተፈላለያ ትካላት መፍረ መድሃኒት ፈተነታት ናይ ክታበት የካይዳ ኣለዋ። ሓንቲ ካብዚአን ኣብ ዜና ክጥቀስ ከም ዝጸንሐ ካንሲኖ ባዮሎጂክስ ትብል ትካል መፍረ መድሃኒት ናይ ቻይና እያ። እዛ ትካል መፍረ መድሃኒት ንሳልሳይ ደረጃ ዝበጽሐ ክታበት ንምፍታን ኣብ ሃገረ ራሻ እያ ከይዳ ደላ፣ ሩስያ። እዚ ከዓኒ ነቲ መድሃኒት ንምፍታን ብቕዓቱን ዘለዎ ብልጹነትን ንምፍታሽ ተካይዶ ዘላ ጻዕርታት እዩ። እዚ ክታበት እዚ Ad5-nCoV ዝተባህለ መድሃኒት ኮይኑ፣ ናይ ቀዳማይን ካልኣይን መድረኽ ፈተነታት ዝተኻየደሉ እዩ። ኣብ ቻይና ድማ እቲ ናይ ፍቓድ ወረቐት ወይ ድማ ኣብ ስራሕ ናይ ምውዓል ተፈቒዱሉ ኣሎ። በዚ ድማ ትካላት መፍረ መድሃኒት ኣብ ቻይና ዝተፈላለያ ኮይነን ካንሲኖ፣ ሲኖቫክ ባዮቴክ ከምኡውን ሃገራዊ ጉጅለ መፍረ መድሃኒት ናይቲ ሃገር ነቲ ፈተነታት ካብ ሃገረን ወጻኢ እየን ዘካይድኦ ዘለዋ። እቲ ምኽንያት ድማ ሳልሳይ መድረኽ ፈተነ ንምክያድ ኣብ ሃገረን ዘለዉ መጠን መልከፍቲ ንሳልሳይ መድረኽ ፈተነ ስለ ዘይኣኽለን ምዃኑ እዩ ክጥቀስ ጸኒሑ። ሳልሳይ መድረኽ ፈተነ ክታበት ኣገዳስን ንዕዳጋታት ንኽትቅርቦ ኣፍልጦን ፍቓድን እትረኽበሉ መድረኽ እዩ። እዚ ኣብ ሩስያ ዝካየድ ዘሎ ፈተነ ድማ 625 ዜጋታት ወለንታውያን ኮይኖም ኣብዚ ፈተነ እዚ ይሳተፉ ኣለዉ። ቻይና ብካንሲኖ ባዮቲክስ ዝምዕብል ዘሎ ክታበት Ad5-nCoV ፍቓድ ከም ዝሃበቶ እዩ ዝሕበር ዘሎ። ተስፋለም። እዚ ካብ እቲ ዝዓበየ ዜናታት ናይ ዓለም እዩ ውዒሉ ነይሩ። ካብኡ ከይወፃእና እውን ናብ ደቡብ ኣፍሪቃ እንተ ደኣ ተመሊስና እውን እዚ ኣርእስቲ እዚ ብኻልእ ሸነኹ ቀርብ ውዒሉ። ናና ቮክስ ሓደ ምምዕባል መድሃኒት ናይ ኣሜሪካ ካምፓኒ ኮይኑ ሎሚ ኣብ ደቡብ ኣፍሪቃ ክዝርግሕ ምዃኑ ወይ ድማ እቲ ፈተነ ጌና ኣብ ፍርቂ በፂሑ እንከሎ ንፈተነ ድሉው ምዃኑ ገሊጹ ኣሎ። እዚ መድሃኒት እዚ ኣብ ኣሜሪካ ኣብ ዝተፈላለየ ከተማታት እውን ወለንተኛታት ንዑ ንምትግባር ክሰርሑ ምጽውዓሎም ክግለጽ ውዒሉ። ደቡብ ኣፍሪቃ ምምራጹ ድማ ሓደ እቲ ዕዳጋ ንምስፋሕ ብዓብዪ ድማ ደቡብ ኣፍሪቃ ኣብ ዝሓለፈ ሓጋይ ሓንቲ ካብተን ግዳያት ናይዚ ዓለም እዚ ኮይና ስለ ዝጸንሐት፣ እሳ እንተ ደኣ እዚ ፈተነታት እዚ ተኻይዱ እሞ ዕዉት ኮይኑ ገና ኣብ ፍርቂ ከሎ ምፍታኑ ንዝሰፍሐ ሸፈነ ተባሂሉ እውን ይእመን። ብዘይካዚ ኣብ ኣውስትራልያ እውን ክካየድ ጸኒሑ እዩ። ኣብዚ ደቡብ ኣፍሪቃ ዝካየድ ዘሎ ፈተነ ሎሚ ከም ተረጋገጸ 15 ሚልዮን ዶላር እውን ንውሕስነት ትሕጃ ክቐርብ ምዃኑ፣ ዝያዳ፣ ይቕሬታ፣ ዝያዳ ዝበዝሐ ሰብ ድማ ኣብቲ ስራሕ ክሳተፍ እዩ። መብዛሕቶም እኹላትን ጥዑያትን ተባሂሎም ጌና ኣብ ፍርቂ ናይቲ ምርምር እንከሎ ክካየድ ምዃኑ እዩ ተፈሊጡ ዘሎ። ሕራይ ተስፋ ኣለም፣ ኣብ ደቡብ ኮርያ ሎማዓንቲ ዘጋጠመ መጠን መልከፍቲ ናብ 300 ከም ዝዓረገ ኣብ ዜና ክንከታተሎ ጸኒሕና። እዚ ሓድሽ መልከፍቲ ኣብ ሓደ ቤት መቕደስ ሳራንጄ ጄይል ዝተባህለ ኣብ ከተማ ሶል ዝርከብ ቤት መቕደስ እዩ ኣጋጢሙ። እዚ ድማ ብብዝሒ ኣብቲ ቤት መቕደስ ዜጋታት ስለ ዝነበሩ እዩ ተኸሲቱ። በዚ ዝሰግአት ሃገረ ደቡብ ኮርያ ድማ እቲ ምርሕሓቕ ወይ ድማ እቲ ማሕበራዊ ምርሕሓቕ ንኽተርር እቲ ሕጊ ኣብ ህዝቢ ንኽጸድቕ ዝያዳ ኣትሪራቶ ውዒላ ኣላ ሎማዓንቲ። እዚ ካብቲ ኣብ ወርሒ 2 ዘጋጠመ ኣብ ሓደ ቤት መቕደስ ኣብ ከተማ ዳጉ ዘጋጠመ መልከፍቲ ዝያዳ ከም ዘፍርሐ እያ ትገልጽ ዘላ። ስለዚ እቲ ማሕበራዊ ምርሕሓቕ ዝበሃል ዝያዳ ኣብታ ሃገር ኣጽኒዓቶ ከም ዘላ እውን ክሕበር ውዒሉ ኣሎ፣ ተስፋ ኣለም። ጽቡቕ። ናብ ኣፍሪቃ ሕጂ እውን ክመልሰኪ ወይ ድማ ንክቡራት ተኸታተልትና፣ ኣብ ኣፍሪቃ ዝተፈላለዩ ፍጻሜታት ይውዒሉ። ሓደ ካብኡ ድማ እቲ ናይ ሩዋንዳ እዩ። ኣብ ከተማ ኪጋሊ ክልተ ዓበይቲ ዕዳጋታት ማእከል ዝተፈላለየ ሓድሽ ምህርቲ መግቢ ዝሸጣ እዘን ትካላት እዚአን ንሓደ ሰሙን ክዕፀዋ ምዃኑን ተኣዊጁ ኣሎ። ምኽንያት ናይዚ ድማ ኣብ ዝሓለፈ ሳልስቲ ብተደጋጋሚ ኣብቲ ቦታ እቲ መልከፍቲ ስለ ዝተረኣዩ። ከም ዝፍለጥ ሩዋንዳ ሓንቲ ካብተን ብሸንገን ቪዛ ገይራ ናብ ኣውሮጳ ምክትታል ትገብር እያ። ብዘይካዚ ድማ እቲ ተካይዶ ስራሕ ዝምድናታትን ብዓብዩ ድማ እዚ ክጠቕስዮ ፀናሕኪ ማሕበራዊ ርሕቀት ዘይምሕላው፣ እቲ ግድነታዊ ማስክ ዘይምግባር፣ ብዓብዩ ድማ ኣብቲ ምትንኻፋት ስለ ዝነበረ ኣብዘን ክልተ ዕዳጋታት እዚአን ኣብ ዝሓለፈ ትማሊ ጥራሕ 101 ኣብ እቲ ሃገር ተመዝጊቡ። ካብኡ ድማ እቲ 80 ሚእታዊት ወይ ድማ 80 ካብኡ ኣብተን ከተማታት ስለ ዝተረኣየ እተን ክልተ ዕዳጋታት ክፀንሐ እየን ተባሂሉ ኣሎ። ብዘይካዚ ድማ እቲ ህዝቢ ከም ቀደሙ ፀኒዑ ነቲ ማሕበራዊ ሕግታት በታ ሃገር ዝቐርብ ዘሎ ክከታተልን ብዘይክኡ ድማ ማሕበራዊ ርሕቀቱ ክሕሉ እውን ዝሕብር ዝተፈላለዩ መግለፂታት ክቐርብ ውዒሉ። ሓራይ ተስፋ ኣለም፣ ፕሬዚደንት ሜክሲኮ ኣንድሪያስ ማኑዋል ሉፐዝ ሎማዓንቲ ብሩስያ ንዝማዕበለ መድሃኒት ወይ ክታበት ንክወስድ ቀዳማይ ዜጋ ናይቲ ሃገር ክኸውን ምዃኑ እዩ ዝሕብር ዘሎ። እዚ ድማ እቲ ፈተነ ኣብ ህዝቢ ክፍተን ጀሚሩ ዘሎ ብሩስያ ዝምዕብል ዘሎ ክታበት ዕዉት ንዝኸውን እዩ ነዚ ተበግሶ እዚ ክወስድ። እዚ ከምዚ ኢሉ እንከሎ ግሎባዊ ውድድር ምምዕባል ክታበት ቀጻሊ እዩ ዘሎ። መንግስታት ሜክሲኮን ኣርጀንቲናን ምስ መፍረ መድሃኒት ኣስትራዘኒካ ብምትሕብባር ምፍራይ ክታበት ከም ዝተሰማምዓ ክሕበር ጸኒሑ ኣሎ። ሜክሲኮ ክሳብ 200 ሚልዮን ዶዝ ናይ ክታበት ከም ዘድልያ እያ ክትገልጽ ጸኒሓ። እቲ መድረኽ ኣብ ህዝቢ ፈተነታቱ ምስ ዝዕወት ድማ ኣብ ወርሒ ሚያዝያ ናይ ዝመጽእ ዘሎ ዓመት ክትጅምሮ እያ ነቲ ክታበት። ሜክሲኮ ናይ 522,162 መልከፍትን 56,757 ሞትን ዘጋጠማ ሃገር እያ። ተስፋ ኣለም። ጽቡቕ። ናብ ናይጄርያ ቅድሚ ምኻድና ምናልባት ሓበሬታ እውን ክንቦ ንተኸታተሊና። ሎማዓንቲ 17 ነሓሰ ብደረጃ ዓለም መልከፍቲ 21,922,590 በፂሑ ኣሎ። ካብኦም ዝሞቱ ድማ 774,926 በፂሑ ኣሎ። ካብኦም ዝሓወዩ ድማ ኣስታት 14 ሚልዮንን ነጥቢ ሓሙሽተ ክንብሎ ንኽእል ኢና ከምዚ ኮይኑ ኣሎ። ኣህጉራት እውን ሒዘንኦ ዘለዋ ደረጃ እንተ ደኣ ርኢና፣ ሰሜን ኣሜሪካ 6.5 ሚልዮን ተለኺፎም ኣለዉ። ኣብ ኤስያ 5.6 ሚልዮን እዮም ተለኺፎም ዘለዉ። ደቡብ ኣሜሪካ 5.2 ሚልዮን እዩ ተለኺፎም። ኣውሮጳ እውን 3.1 ተለኺፎም ኣለዉ። ብዘይካዚ ሎሚ ኣብ ዝነበረ ሓድሽ መልከፍቲ ህንዲ 20,000 ስለ ዘመዝገበት እቲ ዝነበረ ቁፅሪ ናብ 2.6 ሚልዮን በፂሑ ኣሎ። ብዘይካዚ ድማ ልዕሊ 50,000 መልከፍቲ ኣጋጢሙ ኣሎ። ስለዚ ሎሚ ዳርጋ ኣብ ደረጃ ዓለም ብዙሕ ለውጥታት እዩ ዝረአ ዘሎ። ጠንቂ ናይዚ ድማ ሓደ እቲ ሸለልትነት ናይቲ ዘጋጥም ዘሎ ምፍኳስ፣ ብዓብዩ ድማ እቲ ግድነታዊ ናይ ማስኬርያ ወይ ማስክ ዘይምግባር፣ ንሱ ዘኸትሎ ዘሎ ምትንኻፋት ከዓ ሓደ ካብቲ ዝዓበየ ጠንቅታት ኮይኑ ኣሎ ማለት እዩ። ስለዚ ናይጄርያ እውን ሓንቲ ካብተን ኣብ ቀልጢፋ ናብ ሳልሳይ ደረጃ ኣብ ኣፍሪቃ በፂሓ ዘላ፣ ኣብ ውሽጢ እታ ሃገር ድማ ልዕሊ 200 ሚልዮን ዝኸውን ህዝቢ ኣለዋ። ኣብ ኩለን ክፍላተ ግዝኣት ስለ ዘሎ እቲ ስግኣት ይዓቢ ኣሎ። ናይ ሎሚ መደብና በዚ ክንዛዝም ኢና። ኤልሳ፣ ምስ ተረፉ መደባትና ከዓ ክንገድፎም ኢና። ዝኸበርኩም ተኸታተልትና፣ ንሎሚ ዝተዳለወ ዓለም ምስ ኮሮና ቫይረስ ከመይ ውዒላ ዝብል መደብና በዚ ክንዛዝም ኢና። ምስ ተረፉ መደባት ኣገልግሎት ቴሌቪዥን ኤርትራ ንገድፈኩም። ብወገንና ብሩኽ ምሸት።